ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ሮዛ ጓለይ፣ ዓለም እሾኽ እያ። ስለዚ መከራን ሽግርን ከጋጥመኪ እንከሎ ተስፋ ኣይትቑረጺ እዛ ጓለይ። ንሕና ደቂ ኣዳም ኣምላኽ ዝኣዘዘልና መስቀል ክንሽከም ግድነት እዩ። ደጊም ክንዲ ሰብ ኣኺልኪ ስለ ዝኾንኪ ማዕዳ ዘድልየኪ ኣይመስለንን። ልዕሊ ኩሉ ግና ኣሰር እዘን ካብ ገዳም ምስ ወጻ ዘርሞ ዘርሞ ዝተርፋ ከይትስዕቢ ሓደራኺ፣ ሓደራኺ እዛ ጓለይ። ኣጆኺ እዛ ጓለይ ሃብሮም፣ ንኣምላኽኪ ሒዝኪ ትኾኒ የብልክን። ኢሎም ከኣ ኣባታዊ ምኽሮም ድሕሪ ምልጋስ፣ በቃ ጻዕዳ ጽናሕኪ እዛ ጓለይ፣ ጽኑዕ የርግጽኪ፣ መገዲ ሓጎስ ከኣ ግበረልኪ ብምባል መሪቖም ኣፋንዮማ። ኣብቲ ብርቱዕ ማዕበል ክትኮነኒ ጸጥታ፣ ጭንቀይ ዳረገጽካ መጺኻኒ ልብ ወለድ ዛንታ ሮዛን ሰሌን 10ይ ክፋል። የማነይቲ ኢድካ ተዘይትድግፈኒ፣ ታሪኸይ ቀያሪ መልክዕ መንነተይ፣ ጸዋዕካኒ ጎይታይ ንስኻ ዕረፍተይ። ሮዛን ሰሌን ምዕራፍ 4። ሰብኣይ ኣብ ሰበይቱ እንተዘይቀረበ ጽቡቕ እዩ። ግንከ ካብ ምንዝርና መታን ክርሕቕ ነፍሲ ወከፍ ሰብኣይ ናይ ገዛእ ርእሱ ሰበይቲ ትሃልዎ። ነፍሲ ወከፍ ሰበይቲ እውን ናይ ገዛእ ርእሳ ሰብኣይ ይሃልዋ። ሰብኣይ ከኣ ንሰበይቱ ዝግብኣ ይግበረላ፣ ከምኡ እውን ሰበይቲ ንሰብኣያ ዝግብኦ ትግበረሉ። ሰበይቲ ኣብ ሰብነት ሰብኣያ እምበር ኣብ ሰብነታ ስልጣን የብላን። ከምኡ ኸኣ ሰብኣይ ኣብ ሰብነት ሰበይቱ እምበር ኣብ ሰብነቱ ስልጣን የብሉን። ንጸሎት ዝኸውን ግዜ ምእንቲ ክትረኽቡ ኢልኩም ንውሱን እዋን ብስምምዕ ክልቴኹም ዝገበርኩሞ እንተዘይኮይኑ፣ ሓደ ነቲ ካልእ ናይ መውስቦ መሰሉ ኣይኽልኣዮ። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 7። ጸሓይ ከም ናይ ወትሩ ተግባራ ኣንጊሃ ነቲ መሰረተ ህይወት ዝኾነ ብርሃና ናብ ኩሉ ፍጡር ብድምቀት ክትሰድድ ጀሚራ። ኣብ ልዕሊ እቲ ዛዕዛዕታ ተሰኪሙ ዝሓደረ ኣቑጽልትን ዕምባባታትን ናይ ኣታኽልቲ ዘዕረፈ ጩራ ጸሓይ ድማ ንኽቡር ኣልማዝ ዘምሰልስል ምንጽብራቕ ይረኣዮ ነይሩ። ሰሎሞን ከም ልማዱ ኣንጊሁ ዘይኮነ ቁሩብ ድንጉይ ኢሉ እዩ ተንሲኡ። መፍትሕ መኪና ኣልዒሉ ንገለ ካልኢታት ኣብ በረንዳ ደው ብምባል ኣቓልቦኡ ናብታ ብቕንያቱ ክከታተላ ዝቐነየ ጽገሬዳ ድሕሪ ምስዳድ እናፋጸየ ብምስጓም ነታ ኣእጒማ ቀንያ ሽዑ ለይቲ ተኸፊታ ዝሓደረት ጻዕዳ ዕምበባ ቀንጢቡ ናብ መኪንኡ ኸይዱ። ሮዛ ሰማያዊ ጎና ተኸዲና ቦርስኣ ኣንጠልጢላ ኣብ ወሰን ጽርግያ ክትጽበዮ ብምጽናሕ ማዕጾ ከፊታ፣ ከመይ ሓዲርካ ሰሌ? እናበለት ኣብ ጎኑ ኮፍ ኢላ። ከመይ ሓዲርኪ ሮዛ? ኢሉ ኢዳ ድሕሪ ምጭባጥ ከኣ፣ እዚኣ ኸኣ ንዓኺ ህያብ እያ፣ ከም ሽምኪ ኸኣ ሮዛ እያ ኢሉ ነታ ካብ ቀጽሪ ገዝኡ ዝተማልኣ ጽገሬዳ ኣቐቢልዋ። እዋይ ክትጽብቕ! ኣበይ ረኺብካያ ሰሌ ሓወይ? ዋው፣ ኬ ቤላ። ኢላ ኣድናቖታ ብምግላጽ ኣዒንታ ሰም ኣቢላ ክትሽትታ ጀሚራ። ክሳዕ ትዕንብብ ነዊሕ ዝተጸበኽዋ ጽገሬዳ እያ። ትሮፖ ፈተያ ሰሌ። ሚለ ግራሴ። ሎሚ ምሸት ከኣ ብሓደ ክንድረር ኢና። ቀዳም ከም ዝኾነ ፈሊጥኪ ዶ ኣለኺ? ኢልዋ ናህሪ መኪና እናወሰኸ። ስማዕ እስኪ። እዋእ፣ ድሮ ቀዳም ኮይኑ? እዚ ግዜ ወደይ ከመይ ኢሉ እዩ ዝጎይ ዘሎ? ዓለም ትዘውር ስለ ዘላ። ምስ መለሰላ እናሰሓቐ ኸኣ፣ ኪድ፣ እዋእ፣ ዓለም ከም ትዘውር ጠፊኡኒ ዶ ኢለካ? ካን ጂኦግራፊያ ዘይተማሃርኩ ደንቆሮ ዲኻ ትሓስበኒ? ክነግረካ እንዶ ሰሌ ሓወይ፣ ዝጻወት ዘለኹ ድዩ መሲሉካ? ቁም ነገር እኳ ይዛረብ ዘለኹ። ክትብል መሊሳትሉ። ብዛዕባ ጂኦግራፍ ተልዒልክሞ ኸኣ ኣየዋጸክን እዩ። ብሓንቲ ሕቶ ደው ከብለኪ እየ፣ ደሓር ከይትጠዓሲ ሕራይ። ብእውነት እብለካ ኣለኹ ሰሌ ሓወይ፣ እዘን ክልተ ወርሒ ከመይ ኢለን ከም ዝሓለፋ ፈጺሙ ክርድኣኒ ኣይከኣለን። ኢላ ነታ ሒዛታ ዝነበረት ዕምበባ ኣብ ጸጉራ ሰኺዓታ። ኣነ እውን ናይ ብሓቂ እየ ዝብለኪ ዘለኹ። ዓለም ደኣ ሎሚ ድያ ምዛር ጀሚራ ከይትብልኒ እምበር፣ ኣብ ቁም ነገር እንተ ኣቲና እንታይ ኣሎ መስለኪ ሮዝየ? ሓደ ሰብ ኣብ ጽምዋን ውጥረትን እንተልዩ ግዜ ዝምጠጥ ዘሎ ኮይኑ ይስምዖ። በንጻሩ ኸኣ ኣብ ፍሱህ ኩነታት እንተልዩ ግዜ ዝጎይ ዘሎ እዩ ዝመስሎ። ግዜ ግን ብዙረት ዓለም ስለ ዝቕየድ ክምጠጥ ወይ ክጭበጥ ኣይክእልን እዩ። መዓልቲ ሓጺሩ ወይ ነዊሑ ንብል ኢና። ኣብ ዘለኻ ኣሊኻ ግን ሓንቲ ሰዓት ኩሉ ግዜ ሓንቲ ሰዓት እያ። እዚ ስነ ፍልጠታዊ ሓቂ እዩ። የግዳስ ሓንጎልና ምስቲ ዘጋጥመና ኩነታት ኣዛሚዱ ስለ ዝሰርሕ፣ ግዜ ሓንሳብ ዝሓጸረ ሓንሳብ ድማ ዝነውሐ ኮይኑ ይስምዓና። ክገርመካ፣ ቅድሚ ምሳኻ ምርኻበይ ህይወት ፈጺሙ ትርጉም ስኢነሉ ነይረ። እዘን ኣብ መካኔሳን ቄራን ንበይነይ ዘሕለፍክወን ዓመትን ሰለስተ ወርሕን ካን መዋእል ኮይነን እየን ተሰሚዐናኒ ነይረን። ሕጂ ተመሊሰ ክሓስቦ ከለኹ ግርም እዩ ዝብለኒ ሰሌ ሓወይ። ሓደ ሓደ ግዜ ንበይነይ ኮፍ ኢለ ብዙሕ ሓስብ እሞ ዓቕለይ ጽብብ ምስ በለኒ ነስመራ ዶ ክምለስ እብል። ጽንሕ ኢለ ድማ ሕራይ ነስመራስ ከይደ እሞ እንታይ ክገብር? ኣስመራኸ እንታይ ጽቡቕ ፈድያትኒ ድያ? እስከ ቁሩብ ክጽመም እናበልኩ ንበይነይ ክማጎት ውዕል። ናይ ሽዑ ህይወትሲ ንበይኑ እዩ፣ ምርስዑ ይሓይሽ በጃኻ። ብደገ ንዝርእየኪ ሰብ ግን ከምኡ ኣይትመስልን ኢኺ። ብሓሳብን ጭንቀትን ነብሰ ስጋይ ዘይወዳእኩ ዲኻ? ምስ በለቶ ኸኣ፣ ህዋእ፣ እንታይ ደኣ? ማለተይ ስድራ ቤትኪ ክትናፍቒ ትኽእሊ፣ ናይ ጽምዋ ሕቶ ኣሎ፣ ናይ መነባብሮ ጸገም ክህልውን ይኽእል እዩ። ኮታ ብዙሕ ነገር ከጋጥም ይኽእል እዩ። ናቱስ ቀስ ኢለ ከዕልለካ እየ ደሓን ሰሌ ሓወይ። ነዊሕ እዩ ታሪኹ። ኣብ ጥቓ ስራሓ ስለ ዝበጽሑ መኪና ኣብ ወሰን ጽርግያ ደው ኣቢሉ፣ እሞ ሎሚ ስራሕ ስለ ዘሎኒ ቀትሪ ትጸበይኒ፣ ናይ ምሸት ኢና ንራኸብ ምስ በላ ኸኣ፣ ኣቤነ ሰሌ። ኢላቶ ካብ መኪና ወሪዳ ናብ ስርሓ ሰጒማ። ድሕሪ ቀትሪ ኣብ ዝነበረ ናይ ስራሕ ሰዓታት ሰለሙን ዝጠቅም ስራሕ ኣይፈጸመን። ንሮዛ ብወግዒ ንመርዓ ክሓታ ስለ ዝወሰነ ኸኣ ካብ ስራሕ ክሳዕ ዝፍደስ ብዓቕሊ ጽበት ከዕለብጥ ውዒሉ። ኣብ ቤት ጽሕፈቱ ኮይኑ ምስ ሮዛ ቅድሚ ምልላዩ ኣንፈቱ ኣጥፊኡ ዘሕለፈን ናይ ዝርጋን ኣዋርሕ ዘጋጠሞ ሳዕቤናት ብቕልውላው ዝጀመራ ግን ከኣ መንፈሳዊ ዕግበት ዝረኸበለን ብእወታ ዝግለጻ ኣዋርሕ ኣነጻጺሩ እቲ ፍልልይ ናይ ምድርን ሰማይን ነይሩ። ዓመታት ንድሕሪት ተመሊሱ ካብ ግዜ ጉብዝንኡ ጀሚሩ ክሳዕ እታ ኮፍ ኢልዋ ዝነበረ ህሞት ዝነበረ ህይወቱ ድማ ገምገመ። ሰሎሙን ከም መንእሰይ መጠን ምስ ብዙሓት ኣዋልድ ዘይርኳ እንተኾነ ፍቕሪ ሒዝዎ ግና ኣይፈልጥን። ንፍቕሪ ተአንግድ ልቢ ስለ ዘይተዓደለ ግና ኣይነበረን። እንታይ ደኣ ንመፍትሕ ልቡ ትረክብ ጓል ኣንስተይቲ ኣይተረኽበትን። ብዙሓት ደቂ ሄዋን ንዕኡ ካብ ዝነበረን ኩቱር ባህጊ ተበጊሰን ኣብ ልቡ ሕዙእ ቦታ ክሕዛ ተጋዲለን እየን። ኣይተዓወታን ግና ማይ ዓኺተን ተሪፈን። እቲ ዘገርም ምስ ደቂ ኣንስትዮ ክላለ እንከሎ ከም ቁም ነገር ሓሲብዎ ዘይፈልጥ ምንባር እዩ። ሕሉፍ ሓሊፉ ኣብ ጎደናታት ኣስመራ ምስ ኣዕሩኽቱ እናተዛወረ ከሎ ሓንቲ መን ከማይ በሃሊት መንእሰይ በርጠጥ እናበለት ብጥቖም እንተ ደኣ ሓሊፋ ሃንደበት ገጹ ናብኣቶም ኣዚሩ፣ "እስኮሜሳ ዶ ንግበር? ሕጂ ነዚኣ ሕራይ ከም ዘብላ?" ይብሎም። ዓቢ ነገር ቆጺርዎ ዘይኮነ ንመሕለፊ ግዜን ንምስሓቕን ጥራይ። ኣይተብላን የብላ ተባሂሎም ከኣ ኣብ ክትዕ ይኣትዉ። ሽዑ ኸኣ "እስኮሜሳ ንግበር" ኢሉ ብውርርድ ናብታ ትልከፍ ዘይትመስል ፈሲሕ ጓል ብምኻድ ይላለያ ጥራይ ዘይኮነ ገጻ በሪሁ ፍሽኽሽኽ ከም እትብል ይገብራ። ሃብቶም ዝርከቦም ኣዕሩኽቱ ሓንቲ ኢግኖር ትኸቶ ጓል ረኺብና ከነፋሕሽዎ ኣለና ኣብ ዝብል ህልኽ ብምእታው፣ ግስ ክብረትካ ሓሉ፣ ናይ እንዳ መን በዓለገ እዩ ደቀይ እዚ? ክብልኦ ይኽእላ እየን ኢሎም ዝገመትወን ምኩሓት ኣዋልድ ከይተረፈ ፈቲኖሞ። ክዕወትሉ ግና ኣይከኣሉን። ነታ ነዕሩኽቱ እምብዛ ዘርመመቶም ንሱ እናኽዝክራ ተስሕቖ ግና ኣብ ክራማት ናይ 69 ዘጋጠመት ናይ ገዛ ባንዳ ፍጻሜ እያ። ሰሎሙን ስራሕ ካብ ዝጅምር ገና ወርሒ ይመልአን ነይሩ። ማዕከናት ዜና ዓለም፣ "ወዲ ሰብ ንወርሒ ረጊጽዋ። እዚ ፍጻሜ እዚ ንኒል ኣርምስትሮንግ ሓደ ስጉሚ ክኸውን እንከሎ ንምርምር ህዋ ግና ዓቢ ዝላ እዩ" ወዘተ እናበላ ነቲ መስተንክር ዜና ዘቃልሓሉ ዝነበራ እዋን እዩ። ሽዑ ምስ ኣዕሩኽቱ ካብ ክለብ ማትኣ ወጺኦም ናብ ባር እጎ ገጾም ዘወር እናበሉ ካብኣቶም ፍልይ ኢሉ ንሓንቲ ቀቅድሚኦም ትስጉም ዝነበረት ምጭውቲ ጓል ይላለያ እሞ ብቖጸራ ይፈላለዩ። ድሕሪ ሳልስቲ ኣብ ከባቢ ማይ ጃሕጃሕ ኣብ ሓንቲ ላተርያ ንሓደ ሰዓት ኣቢሎም ምስ ኣዕለሉ ንሰንበት ኣብ ፓርቲ ሓቢሮም ክውዕሉ ተቋጺሮም። በጋጣሚ እታ ጓል ኣብ ናይ ቆጸራ ቦታ ስለ ዘይመጸት ድሕሪ ነዊሕ ቀንፈዘው ቀቢጹ ጠልጠል እናበለ ናብቲ ፓርቲ ዝነበሮ ክለብ ጁኒየር ተመሊሱ። ኣዕሩኽቱ ኸኣ ናብቲ ኣዳራሽ ንበይኑ ክኣቱ ምስ ረኣይዎ ጽቡቕ ኣጋጣሚ ረኺቦም እናሰሓቑ ከቢቦሞ። እታ ጓል ካብ ልክዕ ዝሓለፈ መልክዐኛ ኣብ ርእሲ ምንባራ ትረግጾ ሳእንን ትለብሶ ክዳንን ኣዝዩ ምሩጽ ዓይነት እዩ ነይሩ። ካብዚ ተበጊሶም ከኣ፣ "ንፓርቲ ካብ ዘይመጸት ደኣ ጠሊማትካ ክትከውን ኣለዋ። ተቋጺረያ፣ ባመንደፍ ዝበልካና ድማ ሳክት እዩ። ቧይ!" እናበሉ በብታራ ክድህልዎ ጀሚሮም። ሰሎሞን በንጻሩ ክምልሰሎም እኳ እንተፈተነ፣ "ቧይ፣ ኣታ ግደፈና እንዶ፣ እዚኣ ትመስል ብጥራጥካ ዘይስሕቕ በጥራን ጓል ደኣ ከመይ ኢላ እያ ዋጋ ክትህበካ? ተገጢምካ እምበር ክትከተና ኢኻ ሓሲብካ ነይርካ። ቧዕ!" ብምባል ከኣ እናተቐባበሉ ፈጺሞም ምዝራብ ከሊኦሞ። ምስተን ምስኣቶም ሓቢረን ዘጫፍራ ዝነበራ ኣዋልድ ኮይኖም ድማ፣ "ቧይ፣ ኣየ ሰለያኽ፣ መቸም ሓቦኻ ኣይውዳእን እዩ" እናበሉ ፈትዩ ክሳዕ ዝጸልእ ኣባጭዮምሉ። ንግዚኡ ኣብ ወጥሪ እኳ እንተኣተወ ድምብርጽ ግና ኣይበሎን። ቁሩብ ሕስብ ኣቢሉ ኸኣ፣ "እሞ ከምኡ ትሓስቡ ተሊኹም፣ ካብ ፓርቲ ምስ ወጻና ተኺልና ናብ ገዛ ባንዳ ንኺድ። ካብ ገዛ ኣውጺኤ ኣብ ቅድሜኹም ዘርባዕባዕ እንተዘየቢለያ ወዲ ስዩም ኣይኮንኩን። ኮይስ ዶ?" ኢልዎም ርእሰ ምትእምማን ብዝመልኦ ስምዒት። ብዘረብኡ እናተገረሙ ነንሓድሕዶም ተጠማሚቶም ድሕሪ ምስሓቅ ከኣ፣ "ክላእ! ቀትሪ ዘይሰለጠካስ መሬት ምስ ጸልመተ ካብ ገዛ ክትወጸልካ ትሓስብ? ዋይ፣ እዚ እሞ ጽላለ እዩ። እንታይ ወሪዱካ ኣታ ሰሌ? ቁሩብ እኳ ኣይትሓፍርን?" ክብሉ ኸኣ ተቓዊሞምዎ። ሰሎሞን ግና ኣብታ ቅድሚ ሳልስቲ ንሓንቲ ሰዓት ዝቐጸለት ዕላሎም እታ ምጭውቲ ጓል ፈትያቶ ከም ዝነበረት ዘኪሩ ብዘይጠቅም ምኽንያት ቆጸራ ከም ዘይትጠልም ሙሉእ ምትእምማን ነይርዎ። ስለ ዝኾነ ኸኣ እንታይ ክገብር ከም ዘለዎ ንገለ ካልኢታት ክሓስብ ዝን ድሕሪ ምባል፣ "እሞ ሰብኡት ተኾይንኩም ሃየ ሕጂ ሕጂ ንገዛኣ ንኺድ" ክብል ብትብዓት በዲህዎም። ኣዕሩኽቱ እታ ጓል ካብ ገዛ ወፂኣ ከተዛርቦ ከላ ክርእዩ ዘይኮነ ሎሚ ኢና ንዕወተሉ ብምባል ፍሽለቱ መታን ክርእዩ ብኣድያሞ ተባሂሎም ከኣ ካብቲ ኣብ ኣጋሚ ውድኡ ዝነበረ ፓርቲ ተተሓሒዞም ወፂኦም። ክለብ ጁኒየር ንድሕሪት ሓዲጎም ቁሩብ ምስ ተጓዓዙ ከኣ ዓቐበት ሸል ገዛ ባንዳ ደይቦም። ንየማን ተዓጺፎም ንገለ 20 ሜትሮ ድሕሪ ምቕጻል ከኣ ንጸጋም ተጠውዮም ተኺሎም መገዶም ቀጺሎም። ኣብ ሓደ ንምብራቕ ዝጥምት ዓቢ ቪላ ምስ በጽሑ ከኣ ሕማቕ ኣጋጣሚ ኮይኑ ዘየላ እንተዘይጸኒሓ ዝኾነ ቱርኮ ተጠቒመ ከም ዘውፅኣ ፍለጡ። ኣብ ገዛ ጥራይ ተሃሉ ብምባል ከኣ ክቕበልዎ ዝጸገሞም ዘረባ ኣንጢብሎም። ከመይ ገይሩ ለይቲ ምድሪ ካብ ገዛ ከውፅኣ ይሓስብ ከም ዝነበረ ምርዳእ ሓርቢትዎም ከኣ ንኸንቱ ዝደክም ዘሎ ኮይኑ ጥራይ ተሰሚዕዎም። ፍሽለቱ ክዕዘቡ ሃንቀው እናበሉ ከኣ ማዕጾ ክኹሕኩሕ ወይ ድማ ደወል ክጸቅጥ እናተጸበይዎ ተጠሊዑ፣ "ሰለሙን! ሰለሙን!" ክብል ድምፁ ስሒቡ ክልተ ግዜ ጸዊዑ ብዓውታ። ኣዕሩኽቱ ምስተን ኣብ ጎኖም ዝነበረ ኣፍቀርቶም ጋን ተሰሪሖም ጥዑይ ድዩ ጽሉል ናብ ዝብል ሓሳብ ዘንቢሎም ከኣ፣ "ዋታ ንዓባ፣ ኣታ ንዓበጃኻ ሰብ ከይስሕቐካ፣ ዋታ ተጸሊልካ ዲኻ?" ኢሎም ብኢዱ ክውጥጥዎ ቁሩብ ተሪፍዎም። "ኣታ እንታይ ትገብር ኣለኻ ታሰሊ? ኣታ ንዓበጃኻ ያኽ?" ክብልዎ እናሓሰቡ ከለዉ ግና ብሸነኽ እቲ ቀጽሪ ገልጠም ሰሚዖም ቆሊሕ እንተበሉ ማዕጾ ክኽፈት ተዓዚቦም። ሽዑ ኣብ ቦታ ጓል መሲልዎም ብፍርሒ ተዋሒጦም ክሃድሙ ድንዕ ድንዕ ኢሎም። ብኡ ንብኡ ኸኣ፣ "ሰሌ ዲኻ?" "ኢዳ ገነት፣ ከመይ ኣምሲኺ?" ዝብላ ቃላት ምስ ሰምዑ ግና ቀልቦም ናብ ንቡር ተመሊሱ። ነእዛኖም ከኣምንወን ስለ ዘይከኣሉ እታ ሰሌ ዲኻ ዝበለት ጓል ብሓቂ ንሳ ምዃና ከረጋግጹ ናብ ማዕጾ ገጾም ቅርብ ምስ በሉ ሰሎሙን ኢዳ ጨቢጥዋ ጸኒሑ። "እዚኣቶም ከኣ ኣዕሩኽተ እዮም፣ ሰላም በልዮም። እዚ እከለ በሃል፣ እዚኣ ኸኣ እከሊት" እናበለ ኸኣ ምስቶም ኣርባዕተ መንእሰያት ኣላልይዋ። ዘረብኡ ብምቕጻል፣ "ቆጸራ ምስ ጠለም ክዳ ተሸቒለ እንዴ? ድሃይ ገነት ከይፈለጥኩ ኣይሓድርን ኢለ ስለ ዝረበሽኩም ድማ ፓርቲ ከይትወድእ መጺና። እንታይ ጸገም ኣጋጢሙ ክዳ? ናይ ደሓን ዲኺ?" ክብል ድማ ተወኪስዋ። እዋይ ሰሌ ሓወይ፣ ኣድኪመካ ይተሓዘለይ። ዓባይ ሓፍተይ እንድያ ሃንደበት ካብ ኣዲስ ኣበባ መጺኣስ ኣደይ ናብ መርዓ ስለ ዝኸደት ንበይና ገዲፈያ ክወፅእ ጸጊሙኒ። ኣይተሓዘለይ ሰሌ። ክትብል ብትሕትና መሊሳትሉ። እዚ ኩሉ ክኸውን እንከሎ ኣዕሩኽቱ በቲ ዘይተጸበይዎ ፍጻሜ ተገሪሞም ኣዒንቶም ተኺሎም ይጥምትዎ ነይሮም። "እንቋዕ ደሓን ኮንክ እምበር ጸገም የለን። እሞ ጽባሕ ኣብታ ናይ ብቐዳይ ኢላ ተሪኣ ዶ ንራኸብ? ኣለኻጥሮ ዶ ትኾነልና እሞ?" ኢልዋ ከም ውድእ ወሲዱ። "ሕራይ ሰሌ፣ ቻው" ኢላ ኸኣ ተፋንያቶ። እቶም ሕፍረት ከጎልብብዎን ኣብ ጽፍሩ ከእትውዎን ዝተጸበዩ ኣዕሩኽቱ ኸኣ በቲ ዘይሓሰብዎ ጥበቡን ኣቀራርብኡን ምሕር ተደኒቖም። ብዛዕባ እቲ ፍጻሜ ድሕሪ ምስሓቕ ድማ ናብ ሸል ገጾም ብምንቁልቋል ነፍቀርቶም ነናብ ገዝአን ኣፋንዮም፣ ንሳቶም እውን ነናብ ገዝኦም ፋሕ ኢሎም። ሰሎሙን ናብ ኣዲስ ኣበባ ቅድሚ ምምጽኡ ምስ ኣዋልድ ዝነበሮ ንጥፈታት ናብ ሲነማ ካብ ምኻድን ኣብ ላተርያ ተቋጺርካ ካብ ምዕላልን ዝሓልፍ ኣይነበረን። ብፍሉይ ዝጥቀስ ነገር እንተልዩ ናብ ኣዲስ ኣበባ ክብገስ እናተቐራረበ እንከሎ ምስ ሓንቲ ጓል ኮሎኔል ናይ ጦር ሰራዊት ኣብ እግሪ ፎርቶ ዘጋጠመ ሓፂር ርክብ እዩ። እታ ጓል ካብ ሃረር ነቦኣ ክትርኢ ንዕረፍቲ ዝመጸት እያ። መወልዳ ጎንደረይቲ ኮይና ኣብ መንከሳ ዝያዳ መልክዕ ትህባ ንእሽቶ ቃጦ ነይራታ። ሃንደበት ናብ ከባቢ ቃኘው ቤተሰብ ክትበጽሕ መጽያ ከተብቅዕ ገዛ ጠፊእዋ ሓበሬታ ምስ ሓተተቶ እዮም ተላልዮም። ብዝኾነ ን10 መዓልታት ሃነይነይ ኣቢላቶ። ሓላል ኮይኑ ስለ ዝተሰምዖ ኸዓ ንመጀመርያ ግዜ ምስኣ ወሲብ ፈጺሙ። ሓንሳብ ጥራይ ዘይኮነ ድማ ክልተ ሰለስተ ግዜ። ካብዚ ወጻኢ ኣብ ወሲብ ብዙሕ ተገዲሱ ኣይፈልጥን። ግብሪ ሕቡእ ኣይፈተነን። ናብ ፋይቶት ገጹ እውን ኣይቀረበን። ምኽንያቱ ንፉዕ ተጻዋታይ ክለብ ቺፖሊኒ ስለ ዝነበረ ስጋዊ ርክብ ኣካላዊ ብቕዓትካ የጉድል እዩ ዝብል ስግኣት ነይርዎ። ጉዳይ ፋይቶት ካብ ተላዕለ ግን ንምሉእ ህይወቱ ዘይርስዓ ምስኡ እትጓዓዝ ዛንታ ኣላ። ሃብቶም ዓርኩ ብዓመት ኣቢሉ ስለ ዝዓብዮ ምስ ካልኦት ከምኡ ፍርዝን ዝበሉ ደቂ ገዛውቱ ንሰሎሙን ክወስድዎ ስለ ዘይደልዩ ኣሽኪዖሞ ወሲብ ክፍጽሙ ናብ ኣባሻውል ተበጊሶም። ሽዑ እቲ ገና ብጽሕነት ዘይተሰምዖ ሰሎሙን ምስጢሮም ከይፈለጠ ምስ ኣርከቦም፣ "በቃ ሕጂ ሰሎሙን ዝገበርናዮ ትገብር ዲኻ?" ክብሉ ሓቲቶሞ። ማዕጾ ተኸፊቱ ሰብ ክወፅእን ደድሕሪኡ ኸዓ ኣብ ኣፍ ደገ ማይ ጨብ ክብልን ተዓዚቡ እኳ እንተነበረ ብዛዕባ እዚ ኣፍልጦ ስለ ዘይነበሮ እቲ ዝጽበዮ ዝነበረ ድብያ ገና ኣይተጋህደሉን። እቲ ጉዳይ ነዛ ጉድጓድ እዚኣ ትዘላ ዶ ነዛ ጎቦ እዚኣ ኸ ትድይባ ዶ ዝዓይነቱ ትብዓት ወይ ጥበብ ዝሓትት ተግባር ጥራይ ስለ ዝመሰሎ ኣየዛረቦምን ሰጋእ መጋእ ከይበለ ንሕቶኦም ብእወታ መሊሱሎም። ድሕሪ እዚ ዝኾነ ሓበሬታ ወይ መግለጺ ከይሃቡ ቁሩብ ድሕሪ ምስጓም ኣብ ሓንቲ ዓራት ምስ ወደቐታ ምዕይ መበሊ ዘይነበራ ደኒንካ ትእቶ ጸባብ ገዛ ደፊኦም ኣእትዮሞ። ሰሎሙን ኣብታ ጸባብ ገዛ ምስ ኣተወ ነታ ኣብኡ ዝጸንሓቶ ኣጥባታ ከክንዲ ደልሚ ዝኸውን መልክዓ ግና ብዙሕ ዘይምረር ፈርዚ ኣመንዝራ ምስ ረኣየ ብኽቱር ፍርሒ ኣብራኹ ናብ ማይ ተቐይሩ። ንሱ ኸይኣክል ከም ሓንቲ ነቲ ስራሕ ዝላደየትሉ በዓልቲ ዋኒን መጠን ቀልጢፋ ናብ ካልኦት ዓማዊል ክትሰግር ስለ ዝደለየት ነቲ ሓድሽ ዓሚል ከተተባብዖ ዝሕሰብ ኣይነበረን። ኩነታቱ ዝተረድአት ክትመስል ከኣ ብኡ ንብኡ ማዕጾ ረጊጣ "ሃየ በል ስለጠኒ" ኢላ ቀሚሻ ቀሊዓ ኣካላታ ንመሸጣ ኣቕሪባትሉ። ሰሎሙን ኩሉ ነገር ሃንደበት ኮይንዎ። ይዋዩ እንታይ ክገብር ከም ዘለዎ ምርዳእ ተሳኢንዎ ጥራይ ዘይኮነ ከምዛ ኣቦኡ ምጽእ ኢሎም ብኽሳዱ ሓኒቖም ዘውፅዎ ኮይኑ ጥራይ ተሰሚዕዎ። ኣብሻይ ዕጥይጢ ክብል ምስ ተዓዘበቶ "ወይለካ ዓድዋ ጥዕና ይበልካ ድዩ? በዓልቲ ስራሕ እኳ እየ" ኢላ ኣፋጢጣትሉ። እቲ ኩሉ ትብዓቱን ርእሰ ተኣማንነቱን ኣበይ ከም ዝኸደ ብራዕዲ ተዋሒጡ ዝዛረቦ ጠፊእዎ። ብግንባሩ ረሃፅ ኮረር ኮረር እናበለ ኸዓ "በጀኺ፣ በጀኺ ፈለማየ ስለ ዝኾንኩ እየ" ኢሉ ከቀባጥር እንተፈተነ መን ክሰምዖ? "ወይለከ ዳሕራይ ካባ ገደደ ኣየ ደቂ ኣስመራ ትገብሩታ ካልእ ካልሽ እምበይ ለተርፍ የለ ባዕላተ ጓል ዕዳጋ ዓርቢ እየ" ኢላ ምዕይ መበሊ ከሊኣቶ። ቀልጢፉ እንተወፂኡ በዓል ሃብቶም ዝኾነ ነገር ከም ዘይፈጸመ ክፈልጡ ስለ ዝኽእሉ ኸዓ ኣብታ ገዛ ግዜ ክቐትል ፈቲኑ። ኩሉ ምስላጥ ምስ ኣበዮ ግና ብዝኾነ መገዲ ካብታ ገዛ ክወፅእ ጥራይ ተመንዩ። ኣብ ከምዚ ኩነታት እንከሎ ደሓን ትእቶ "ጎሳስ ክንደይ ከታ እታ ምንጋሩ ትብል መንጠግበሽ ሓውተይ ርእየልካኒ እየ ክዝሓወይ ሕርካመይ ጥራይ ክፈለኒ ሕርካመይ ክፈለኒ" ኢላ መገዲ ኸፊታትሉ። ብውሽጡ ኡፍ፣ ተመስገን ኣምላኽ እናበለ ድማ ነታ በዓል ሃብቶም ኣብ ዝረኸብሉ መዓልቲ ክኸፍሎም ብልቓሕ ዝሃብዎ ሕርካም ደርቢላ መሽለጥ ኢሉ ካብታ ሰንካም ገዛ ወፂኡ ዕዝር ኢሉ። ብድሕሪኡ ይትረፍ ኣብ እንዳ ፋይቶት ገጹ ክቐርብ በቲ ከባቢ ሓሊፉ እውን ኣይፈልጥን። ናብ ኣዲስ ኣበባ ድሕሪ ምምፅኡ ግና ምስ ምጅማር መስተ ተኣሳሲሩ ደድሕሪ ኣዋልድ ምጉያይ ከም መተካእታ ስፖርታዊ ንጥፈት ወሲድዎ። ዕድመ ንመኪናን ገንዘብን ደቂ ኣንስትዮ ካብ ጽርግያታት ተሰኪሙ ናብ ገዛ ምእታው ከም ዓቢ ስራሕ ተተሓሒዝዎ። ንኣዲስ ኣበባ እናፈለጣን ተመክሮ እናደለበን ብዝኸደ መጠን ድማ ሜላ ኣተሃዳድንኡ ብምቕያር ካብ ስራሕ ክወፃ ከለዋ ዝረኽበን ዝነበረ ኣውዳል ሓዲጉ ኣንፈቱ ናብ ጭልቅዓት ተምሃሮ ኣቕኒዑ። ኣብ ኣስመራ ብዝሕልፎ ህይወት ዝተጣዕሰ ክመስል ከኣ ካብ ስራሕ ተተፈዲሱ ናብተን ኣለዋ ዝበሃላ ኣብያተ ትምህርቲ ምግስጋስ ንቡር ገይርዎ። ናብ ቤት ትምህርቲ መነን ምስ ከደ ቁሩብ ስለ ዝደንጎየ ብዘይካ ሓደ ክልተ ዘወን ዝብላ ዳርጋ ኩላተን ጸሪረን ጸኒሐንኦ። ተስፋ ቆሪጹ መኪና ጠውዩ ክምለስ እናሓሰበ እንከሎ ግና ብማዕዶ ሓንቲ ሕጽር ኢላ ጓል ደኒና ክትከይድ ርእዩ ናብኣ ገጹ ኣምሪሑ። ጽቡቕ ቅርጺ እትውንን ኩሕለይቲ ጽቡቕ ዝቕርጻ ኮይና ድርዳር መጽሓፍቲ ኸኣ ሒዛ ነይራ። ብኹልንትናኣ እምብዛ ስለ ዝመሰጠቶ ኸኣ ኣብ ሰኪዐቱ ከእትዋ ቁርፂ ሓሳብ ገይሩ። መኪና ኣብ ጥቓኣ ደው ኣቢሉ ኸኣ "ላድርስህ የኔ ዓለም" ኢልዋ ፍሽኽታ ሓዊሱ። ሕፍርፍር እናበለት ኣብ መኪና ደይባ። በቲ ሒዛቶ ዝነበረት መጻሕፍቲ 11 ክፍሊ ትመሃር ኮይና እያ ተሰሚዓቶ። ንንፋስ ስልኪ ገጹ ከቕንዕ ምስ ረኣየቶ ኸኣ "ስድራይ ስለ ዝቋየቑኒ ከምሲ ይክእልን እየ። ድሓርካ ጽባሕ ፈተና ኣሎኒ" ምስ በለቶ ስምዒቱ ብቕጽበት ሰማይ ዓሪጉ። ገለ ምኽንያት ፈጢራ ከይትዕንቅፎ እናሰግአ ኸኣ ንዓኣ ከይሓበረ መኪና ጠውዩ ናብ ገዝኡ ገስጊሱ። ብመሰረት ድሌታ ዓይኒ ቅድሚ መሓዙ ከፋንዋ ከሎ ብሰንኪ ድኽነት ወለዳ መግዝእ መጽሓፍ ከም ዝሰኣነት ጠቒሳትሉ ከም ዝነበረት ትዝ ስለ ዝበሎ ብኹነታታ ደንጊጹ ተወሳኺ 10 ብር ሂቡ ኣብ ከባቢ ሰራተኛ ሰፈር ኣብፂሕዋ ተመሊሱ። እታ ጉዳመኛ ጓል ዕድሚኣ ካብ 16 ዓመት ዘይትሓልፍ ትመስል እኳ እንተነበረት ድሕሪ ሰሙን ኣብ ቀይሕ መብራህቲ ትሰርሕ ብዙሕ ሰብ ላሕ ዘበለት ገዲም ኣመንዝራ ምዃና ምስ ፈለጠ ብጣዕሳ ኩምትር ኢሉ። ካብታ ዕለት እቲኣ ጀሚሩ ድማ ዙረት ከቋርጽ ወሲኑ። ሰለስተ ቅነ ድሕሪ እዚ ፍጻሜ እዚ እቲ ጉዳይ ገና ካብ ኣእምሮኡ ከይሃሰሶ ከሎ ግና ኣብ ካልእ ቆምጣዕጣዕ ኣትዩ። ቀዳም ምሸት እዩ ነይሩ። ብገለ ጉዳይ ኣብ ተኽለ ሃይማኖት ጸኒሑ ንገዝኡ እናተመልሰ እንከሎ ኣብ ሓወልቲ ኣቡነ ጴጥሮስ ከይበጽሐ ሓንቲ ዘመናዊ ክዳን ዘይተኸድነት ከደረይቲ ግን ከኣ ኣዝያ ውቅብቲ መንእሰይ ኣቓልብኡ ስሒባ። ክማልኣ ዶ ክገድፋ ኢሉ ነግፈረግ ኢሉ። ምልዖ ትመስል ጓል ሓዲጉ ክኸይድ ግና ነብሱ ምግባር ኣብይዎ። ናህሪ ነኪዩ ኣብ ጥቓኣ ብምጽጋዕ ኸኣ "ታድያስ የኔ ቆንጆ የት ላድርስ?" ኢልዋ ርእሱ ኣድኒኑ ብመስኮት እናጠመታ። "ምን አሉን ጋሼ?" ኢላቶ ዝኾነ ነገር ዘይትፈልጥ ብምምሳል ብትሕዝ ዝበለ ድምፂ። ጋሻ ክትከውን ኣለዋ ዝብል ግምት ኣሕዲሩ ኸኣ "ናበይ ክትኸዲ?" እናበለ ማዕጾ ኸፊቱላ። ኣብ መኪና ደይባ መገዶም እናቐጸሉ ኸለዉ ቅድሚ ቀትሪ ካብ ደብረ ብርሃን ከም ዝመጸት ሓቢራቶ። ኣብ ዝቐጸለ ዕላሎም ምስ ሰይቶባኣ ምንባር ኣጽሊእዋ ነፊጻ ናብ ኣዲስ ኣበባ ከም ዝሸፈተት ፈሊጡ። ኣብ ሓደ ቤት መግቢ ድራር በሊዖም ንሱ ቢራ ንሳ ድማ ፋንታ ምስ ሰተዩ ተተሓሒዞም ናብ ገዝኡ ኣምሪሖም። ብወሲባዊ ንጥፈታ ኣዝያ ስለ ዝመሰጠቶ ኸኣ ምስኡ ክትቅኒ ኣይጸልአን። ስለ ዘይፈቐደት ግና ቅር እናበሎ መድለዪ ስራሕ ክኾና ብላዕሊ 5 ቅርሺ ሂቡ ኣፋንይዋ። ኣብ ሳልስቱ ሕማም መውስቦ ምስ ተራእዮ ኣዝዩ ሰንቢዱ። ንሃብቶም ዓርኩ ምሕባር ስለ ዘሕፈሮ ኸኣ ቅድሚ 3 ዓመት ሓደ መሳርሕቱ ብኸመይ ከም ዝተፈወሰ ዘኪሩ ናብ ፋርማሲ ብምኻድ ብኸኒና ክሓዊ ፈቲኑ። ምልክታት ናይቲ ሕማም ክሳዕ ዝጠፍኣሉ ኸኣ ንሳልስቲ ካብ መስተ ተሓሪሙ ድሕሪ ምቕናይ ኣብ ሰሙኑ ደጊም ጸርየ ኢሉ ስለ ዝሓሰበ ካብ ገዝኡ ወጺኡ ናብ ባር ኦመድላ ገጹ ዘወር ኢሉ። ኣብኡ ኸኣ ጥላሁን ተኾዲሙ ጸኒሕዎ። ሰላምታ ተለዋዊጦም ቁሩብ ምስ ኣዕለሉ ኸኣ፣ "ኣንታ ሰሌ፣ ሎምስ ካን ተባላሽኻ እምበር እንታይ ወሪዱካ?" ኢልዎ ብርጭቆ ኣቐሚጡ። "ዋ፣ እንታይ ከተምጻለይ ደሊኻ ኢኻ?" ሓቲትዎ እናሰሓቐ። "እምባዕ፣ ከም ወዲ ተባዕታይ መጠን ክዘውር ንቡር እኮ እዩ። ደረጃኻ እንተሓለኻ ግን ተመራጺ እዩ። ኣዋልድ ኣዲስ ኣበባ ከም ዝወሓዳኻስ እልፊ ሽቓቕ መንግስቲ ወጢጥካ ክትመጽእ ከለኻ እንታይ ኮይኑ ዝስምዓካ? ኣጥዒሙለይ ኢልካ ዲኻ? ብሓደ ኣፊቱ ንዝርእየካ ሰብ እውን ጽቡቕ ኣይኮነን።" ጥላሁን፣ ካብ ነብስኻ መጋነን ኢኻ። ሓንቲ መዓልቲ ጨሪመ ከለኹ ኣብ ቀይሕ መብራህቲ ከም ትሰርሕ ከይፈለጥኩ ዘምጻእኩዋ ሰብ ሪኢኻ ዲኻ ክንዲ ትዛረብ ዘለኻ? ኣየ ጥላሁን፣ ከምኡ ክትብል ከለኻ ኸኣ ሓቂ ኢኻ ተምስል። እምባዕ፣ ካበይ ዝመጸ ቀይሕ መብራህቲ እዩ ዝኸ? እዛ ዝብለካ ዘለኹ ሰብ ኣብ ማርካቶ ሽርሙጥና ካብ ትጅምር ልዕሊ 5 ዓመት ኣለዋ። ኣልማዝ ሰላልያ ክብሉ ሰሚዕካ ኣይትፈልጥን ዲኻ? ኢልዎ ሽጋር እናወልዐ። ወረኣስ ኣለኒ እባ። ተገዲሰ ሓቲተላ ስለ ዘይፈልጥ ግን መልክዓ ከምዚኣ ክብላ ኣይክእልን። ንስኻ ዘይትፈልጦ ምስጢር ኣይሃበና። በየን ረኣኻያ ደኣ ደሓን ኣይትእቶ። እምባዕ፣ ናይ ወዝቢ ጉዳይ እዩ። በጋጣሚ ምስ ሓደ ጋሻ ናብዛ ባር እትው ክብል ከለኹ ብሸነኽ ገዛኻ ሓንቲ ሰብ ክትመጽእ ከላ ተዓዚበ። ንሳ ምዃና ምስ ፈለጥኩ፣ ኦሮማይ ንሰለ ረኺባቶ ኣላ እዛ ርግምቲ ኢለ። ኣበይ ከ ረኸብካያ ትቀዘፍ? ሰሎሞን ብዛዕባ ዝለበደቶ ሕማም ሓቢኡ ኣበይ ከም ዝረኸባ ጥራይ ኣሕጺሩ ኣዕሊልዎ። ጥላሁን ካርካር ኢሉ እናሰሓቐ ከሎ ሽንቲ ማዩ ክኽዕው ብድድ ኢሉ። ኣብ ምላሹ ገጹ ከም ዝተቐያየረ ኣስተውዒሉ፣ "ዋ፣ ኢታ ሰሌ፣ ተጸሊኡካ ድዩ?" ክብል ተወኪስዎ። ካልእ ዘይኮነ ከብዱ ዝተቐርጸ ጥራይ እዩ መሲልዎ። ሰሎሞን ሓገዝ ናይ ጥላሁን ከም ዘድልዮ ፈሊጡ ሕማሙ ክሓብእ ኣይመረጸን። ሕማም መብስዎ ሒዝዎ ከም ዝቐነየ ተፈዊሰ እናበለ ድማ ኣብ ሰሙኑ ከም ዝደገሶ ምስ ገለጸሉ ኸኣ፣ "ንዓናይ፣ ንዓናይ፣ ንዓናይ ንኺድ" ኢሉ ናብ ሓደ ብቐረባ ዝፈልጦ ክሊኒክ ወሲድዎ። ንሰሙን እናተመላለሰ ተሓኪሙ ድሕሪ ምሕዋዩ ኸኣ ምስ ደቂ ኣንስትዮ ምዛር ቶባ ኢልዎ። ኣብ ወርሑ ኸኣ ምስ ሮዛ ተላልዩ።